سلام تخطاتلتنا الشانل كمي كان يخم كمي تخونو سنة كتكونو ناي وترو من يوتيو لومون كم وترو نخلنا أبقع زي هيوتنا أتحساس بانا نمسفح درجة فلتتنا نمعباي كتحقزنا تخل أقد راسي تعرفتي إذا غريبا لهم لومن ريارستي بفلاينتهم مساي ننوع قعزو هذا الشانل زتوقع عسكم كتاكم تخلي هاي لزعمناها زارس زيادة ما نعنا ترى يكونش نقول سبون كتاكم تخليها حدا يا بحبرتسبنا ويا بزبنا بزح زرات أقام تلونتايو وسان زي مخان so بزح جزء هذا الشانل كاب سمعه جورجو نوح زي مساخة خيدة نوح مساخة تماهرة تشنا عصرت شو من تكجمر كلها عصرت سب إسرا سب 100 سب سبسكرايب جير الكاخلو زكاة لك كازو نبوركي زبلون سبات هلو كساب حججن انت خونه تستوك ماركت انفست خنجبراي قالنا قد سب سمعنا خلنا يبلوني ابزي قربا غزيونكم يسمعه ገለ ሰባትካ ልክ 2018 ነታርስ ነዚ ቪድዮ ናተይ 3 ግዜ ርኢም ሰበሉ ወሲኖም ኢንቨስት ገይሮም ንሶምን እቶም ዘይገበሩን ዓበ ፍልልይ ዘለዎም ሕጂ ንመን ይዛረብ የለኹን እቶም ኢንቨስት ክገብሩ ዕድል ዘይብሎም ኣብ ዝተፈላለዩ ሃገራት ንዘለዉ እንድሕር ኮይኑ ኣምፋይን ይርዳዕኒ ናይዝዮ ሰባት ኩሉ ግዜ በቲ ድሩትነት ኣብ ከባቢዮም ዘለዉ ክሕፀሩ ተኽእሎታት ኣለዩ ኩሉ ግዜ ይከኣል ማለት ነገር ኣይኮነን እቶም እናኸኣልኩም ትዕድል እናሃለወኩም ብምጥርጣርን ልዕሊ ኩሉ ድማ ካብ ዘይምውሳን ዝመፅእ ብዝኸውን ግን ዓብ ፀገም ክኸውን ይኽእል እዩ ዝንግደፎ ኣብ ሂወትና ዘይምውሳን ካብ ክንደይ ነገር ከትርፈና ይኽእል እዩ ምክንያቱ ኩሉ ትረኺብናዮ ዘለና ኣብ ሂወትና ወሲና ዝተበገስናዮ ጥራይ እዩ ተዘይወሲንካ you get nothing ዝኾነ ይትረክብን ኢኻ ስለዚ እንታዮም ቶም ቀንዲ ንኸይንውስን ኣሲሮም ዝሕዙና ነጥብታት ክንርኢና ሎሚ ዝተፈላለዩ ነጥብታት እዮም እዞም ነጥብታት እዚኣቶም ብዙሕ ግዜ ነስተውዕለሎምና ካብ ዝተፈላለዩ ቦታታት እውን ክምንጭው ይኽእሉ እዮም ኣስተኻኺልና ርኢና እንተዘይሕዊናዮም ኣብ ሂወትና ብዙሕ ነገር ክተርፈና እዩ ኣብ ብዙሕ ነገር ድማ ክንሕፀር ኢና በንፃሩ ድማ ኣብ መወዳእታ እንታይ ክንገብር ኣለና ካብዞም ፀገማት እዚኦም ንክንወፅእ ካብ ዘይምውሳን ካብ ኩሉ ግዜ ንድሕሪት ካብ ምትራፍ ክንድሕን እንታይ ክንገብር ኣለና ዝብል ሓደ ኣገዳሲ ምክሪ ድማ ክህብ እየ ስለዚ እዛ ቪድዮ እዚኣ መጀመርያ ካብ መጀመርያ ላይክ ኣብዋ ላይክ ባተን ረምዎ ድሕሪኡ ድማ ክሳብ መወዳእታ ተኸታተልዋ ምክንያቱ ኣብ መወዳእታ እቲ ቀንዲ ምክሪ ክንገብሮ ዘለና ኣብኡ ሼር ክገብር ስለ ዝኾንኩ ከናዋሕኩ let's go to the point now so common reasons why you are indecisive and best tips and advices ማለት እዩ እዚ ስለምንታይ እቶም ቀንዲ ምክንያታት ወሰንቲ ንኸይንከውን ዝዓግቱና ብኸመይ ክንሕወዮም ንኽእል ከዓ ኢና ክንርኢ let's go number 1 ወሳነ ንኸይትኸውን ኣብ ሂወትካ ዓፂካ ዘሎ እንታይ ክኸውን ይኽእል ምስ እንብል over protective and controlling parents ዝብሎም እዚ ባእታ እዚ ልዕሊ ኩሉ ከነስተውዕለሉ ዘለና ካብ ኣተዓባብያና ዝመፅእ ነገር እዩ እንታይ ማለት እዩ ወለድና ኣመና ዘፍቅሩናን ኣመና ዝከላኸሉናን ንኩሉ ነገር ዝገብሩልና ነይሮም እንተኮይኖም ኣብ ሂወትና ወሰንቲ ንኽንከውን ዓብ ሽግር ኣለና እዚ ድማ ትፀገምና ሂወት ወላ እኳ ወላዲኻ ንሰናይ ነገር ኢሉ ኩሉ ፅቡቅ ተገበረልካ እቲ ናይቶም ዝገብርዎ ዝነበሩ ኣብ ሂወትና ይንፀባረቕ እዩ ንኣብነት እቶም ኣዝዮም ቅዱሳት ስድራ ቤታት ዝበሃሉ ደቆም ንኸይጋገዩ ኣብ ሕማቕ ንኸይወድቁ ዝኾነ ከይገብሩ ኩሉ ነገር ግረፍ ኖ እዚኣ ንክገብረልካ ብከምዚያ ግበር እዚኣ ከምዚያ ግበር እናበሉ ኩሉ ነገር ወላ እትጉዕዞ ሂወቶም እንታይ ትምህርቲ ይመርፁ ናበይ ገፆም ይኸዱ ኣበይ ክሰርሑ ኣለዎም ንኩሉ ይውስኑሎም እዚኦም ሰባት እዚኣቶም ምናልባት ኣብ ሂወቶም በቲ ንሶም ዝበልዎ ናብ ፅቡቅ ደረጃ ክበፅሑ ይኽእሉ እዮም እቲ ሕቶ ግን ኣብ ሂወቶም ባዕሎም ወሲኖም ስለ ዘይፈልጡ ኣብ ዝቕፅል ሂወቶም ዓብ ፀገም ኣለዎም ጥራይ ዘይኮነ ንዝወልድዎም ቆልዑ እውን ከምኡ ክገብሩ ይኽእሉ እዮም ስለዚ እዚኣ ነጥብዚኣ ካብ መጠን ላዕሊ ኣገዳሲት እያ ናትካ ጉድለት ኣይኮነን ካብ ኣተዓባብያ ዝመፅእ እዩ ስለዚ ምስትውዓል የድልዮ ስለምንታይ ኢና ዘይንውስን ዘለና እንታይ ዝኣስረና ዘሎ ንምፍላጥ እዩ እዚ ናይ ቁጠባ ጥራይ ኣይኮነን ኣብ ሓዳር ኣብ ፍቕሪ ኣብ ጉዕዞ ስራሕ ኣብ ኩሉ ዋላ ሃገር ኣብ ምቕያር ዘይምውሳን ኣብ ኩሉ ነገር እዩ ዝኣቱ بقلل زبالة كريكم سلوز دلهم برا كل يزعت so maybe you grew up in overprotective family or controlling parents so you lack the experience to make your own decisions you might be overly worried about how your parents will judge so قال سبات ريوم حنتو قال يفتو وي حنتو قال حدا ودت فتو تبقوا يفاتو وجن عدي أوي أبو ويسدرو قال ملا هيقبلوا أن تسبشعو تفغري يفرس تاي مالتي زي نسخة نعاخات خونك نسخة نعاخز خونك مريسكي بخالو السبات نساتهم حراي كبلو خات بتلغا example now to see
مخنياتو نسخة بهيوتكي وسانة نسخة خاطكون زقباكا بفرلا أكل أدمنا يدك قدام تبصيكا كعسر شو منتك عسرا لحل تخينكا قبل علي سلا أب سلاساتات تجمع جم سبك نسخة ناتكا وسانة تجبر زيت تخينكا تبغى مثلا so or if you grew up around indecisive parents you may be also كمدما سدرا بيتك أبوخنا ديها وسنت أنت زي كوينهم كل جزء زدحاش كلهم كل جزء بتاعت كالعلوم بر وسينهم زي أكبر زخجبر لنا خمسة حيش لهم زي وسنت تنيرون سدرانا وين اتساقمنا بانا سجر خلي فلازم بخلتيو أمانة أنا تو سنتات ناتكا كلهم سومي قبرون تنيرهم كمدما زي وسن تنيرهم نسخاون كمان كنت خليها ስለዚህ ታይና ንብል ዘለና እቲ ህፃን ወይ እቲ መንሰይ ኩሉ ግዜ ናቱ ውሳነታት ንክንገብር ከነተባብዖ ክንክእል ኣለና ዋላ እኳ ጌጋ ክህልዎ ዝኽእል እንተኾነ ስለዚ ካብቶም ዓበይቲ ጌጋታት ክንሕግዞ ንኽእል ኢና ኣብ ካልእ ግን ክጋገዩ እውን ዕድል ክንቦም ኣለና ናቶም ውሳኔታት ንክገብሩ so in both cases the best thing you can do is try to separate yourself from your parents ስለዚ ኣብ ክልትዩ ኩሉ ግዜ ኣብ ገለ ዕድመ ምስ በፅሕካ ወይ ምስ በፅሕኪ ናትካ ውሳኔ ምግባር ኣገዳሲ ይኸውን instead of stressing out about if they will approve or not ስለዚ ስድራ ይቕበልዎ ዶ እንታይ ይብሉኒ ነዚ ውሳኔ ካብ ምባል መምጭንና ናትካ ውሳኔ ግበሪ ድሕሪኡ ድማ ምስ ግዜ እናማዕበልካ ክጅምር ይኽእል በብንኣሽ ዋላ እንተኾነ ክንብገስ ክንክእል ኣለና ምውሳን እንተዘይክኢልና ኣብ ሂወትና ኩሉ ግዜ ክንጉዳይና ክንጉተት ኢና ድማ number 2 ንኸይንውስን ዝዓግተና ካልኣይ ባእታ እንታይ እዩ self doubt ትብልዎ እንታይ እዩ ዝኻ እንታይ እዩ ኣብ ነፍስኻ ምጥርጣር ኣብ ነፍስኻ ዘይምእማን so we all doubt ourselves sometimes and those doubts can have a significant impact on us when it comes to decision making መብዛሕትኡ ሰብ ኣብ ነፍሱ ኣገለ ክፋልና ሂወቱ ምጥርጣር ኣለዎ እዩ ኣነ ኣለኒ ስኻ ኣለካ ኣገለ ክፋልና ሂወትና እኹል ብቅዓት ዘለና ኮይኑ ስለዘይስማዓና ንውሳኔታትና ኩሉ ግዜ ክንጠራጠረሎም ንኽእል ኢና እዚ ነገር እዚ ግን ካብ መጠን ላዕሊ ናሓየለ ምስ ዝኸይድ ዝኾነ ነገር ክንውስን ክዓግተና ይኽእል እዩ ምክንያቱ ኣብ ነፍስና ስለዘይንተማመን even if you know what decision you want to make or what's best for you a lack of confidence can cause you to second guess yourself ወላ እኳ ኣብ ሂወትካ እንታይ የድልየክን ኣበይ ክትከደደሊ ኣበይ ክትከዳ ይደልን ትፈልጥ ተኾንኪ ግን ንነፍስኻ እቲ ኣነ ዝፈልጦ ውሳነ ወይ ከዓ እቲ ደረጃ ፍልጠተይሲ ብቁዕ ውሳነ ክገብር ኣይክእልኒ ኢልካ ተኣምን እንድሕር ኮንካ ንኽትውስን ትሽገር ኣብ ነፍስኻ ዘይምእማን ሓደገኛ እዩ ምክንያቱ ትጋገ ዘለኻ ጥራይ ስለ ዝመስለካ ኩሉ ትስኻ ትገብሮ ዘለኻ ገለ ነገር ዝጎድሎ ኮይኑ ስለ ዝስምዓካ you might procrastinate because ብሰንኪ እዚ ድማ ነቲ ውሳኔታት ናትካ ከተፀብዮም ኢኻ ኖ ጌና ኩል ሓበሬታ ይረኸብኩን ዝጎድለኒ ኣሎ ገለ እናበልካ ግዜና መጠጥካ ኣብ መወዳእታ ሓንቲ ከይገበርካ ትተርፍ ማለት እዩ insecurity isn't easy to tackle but you can start by acknowledging your skills and accomplishments እዚ ዘይምትእማን ኣብ ኣካላትና ካብ ሎሚ ንፅባሕ ዝፍታሕ ነገር ኣይኮነን ግዜ የድልዮ ፃዕሪ የድልዮ ግን ዕቱብ ስጉምቲ ክትወስደሉ ይግባእ እንታይ ማለት እዩ ንስኻ ኣብ ሂወትካ ዝተዓወትካሎም ነገራት ርኢኻ ፀብፂብካ ኣብዝን ወሲና ኣብ ዝበፅሐ ስለዚ ኣነ ወሲነ ክዕወት ዝኽእል እየ ካብ ዝብል ከምኡ ድማ ንኣሽቱ ነገራት ድማ ክትውስን ኣለካ ዓበይቲ ነገራት ዘይወሰንካ ንኣሽቱ ነገራት መወስኑ ካብኡ እናተምሃርና ተመኩሮ እናገበርና ክንከይድ ኢና so once your confidence grows you will find that it is much easier to pull the trigger on your decision ስለዚ እቲ ርእሲ ምትእማንካ እናዓብየ ምስ ከደ ብንኣሽቱ ትሬኒንግ እናገበርካ ምስ መፃኻ ውሳኔ ዓበይቲ ውሳኔታት ምግባር ዝቐለለና ኮነ ይመፅእ ማለት እዩ number 3 እንታይ እዩ ዝዓግተና ሳልሳይ ሓይሊ ፍርሂ ሓደ ኣገዳሲ ኣሳሪ መንፈስ ወይ ኣሳሪ ሓይሊ ምዃኑ ክንፈልጥ ይግባእ unfortunately fear often goes hand in hand with insecurity no doubt it is easy to be afraid of the unknown consequences or our actions because they are unknown ስለዚ ኩሉ ግዜ ውሳነ ክንውስን ከለና ሓደ ነገር ከጋጥመና ናይቲ ዝወሰናዮ ውፅኢት ክመፀና እዩ እዚ ውፅኢት እዚ እንታይ ምዃኑ ስለዘይንፈልጥ ክንውስን እውን ኣይንደልን ኢና that's why እቲ ውሳነ ምግባር ተፍርሃና ምስ ወሰና ክመፁና ንዝኽእሉ ነገራት ስለ ዘፍርሁና እዮም ናይ ግድን ኢኻ ፍሉይ ነገር ክመፀና ሓደ ነገር ወሲንካ ምስ ተበገስካ ገለ ሪዛልት ክመፀካ ይፅቡቅ ክመፀካ ኸል ሕማቕ እቶም ቀንዲ ንምውሳን ዓቕሚ ዘለዎም ኩሉ ግዜ ኣረኣያ ናቶም ፍልይ ዝበለ እዩ እንድሕር ወሲነ ተበጊሰ ክልተ ነገር ክረክብ እየ ኢልኩም እመኑ ነዚያ ብዚያ ዘክርዋ ንሳ ድማ ወይ ፅቡቅ ነገር ክረክብ እየ
ወይ ትምህርቲ ክቐስም ይበሉ መብዛሕትኡ ሰብ ዘይውስን እንታይ እዩ ወይ ክጋጌ ወይ ክወድቕ ወይ ክህሰየ ዝብል ጥራይ እምበር ትዕወት ክመሃር ዝብል ነገራት ስለ ዘይዝክር እዩ ካብዛ ቪድዮ እዚኣ ነዚያ ዘኪርኩም ተኸይትኩም ከሲብኩም ኣለኹም ኦልሬዲ ስለዚ ውሳናት ውስኑ ከሎም ክልተ ምርጫ ኣለኩም ወይ ንክትበፅሕዎ ኢልኩም ተሓስብዎ ዘለኹም ክትበፅሕዎ ኢኹም እሞ ብኡ ክትዕወቱ ኢኹም ወይ ድማ እንተዘይበፅሕኩሞ እንተወዲእኩም ድማ ሓደ ፍልጠት ሓደ ጥበብ ሓደ ተመክሮ ቀሲምኩም ኣለኹም ስለዚ ብክልቲኡ ዕውታት ክትኮኑ ስለ ትኽእሉ ኩሉ ግዜ ንክንውስን ነብስና ከነተባብዓ ኣለና ብዘይ ውሳነ ዝብፃሕ ነገር ስለዘየለ Each of us must confront our own fear, must come face to face with them. How we handle our fear will determine where we go with the rest of our lives, to experience adventure or to be limited by the fear of it. ስለዚ ኣብ ሂወትና ነቲ ዘለና ፍርሂ ገጢምና ገጽ ንገጽ ክሳብ ዘይገጠምናዮ ኣብ ሂወትና ፍሉይ ነገር ክንገብር ኣይንኽእል ኢና ምክንያቱ ኩሉ ግዜ ኣብ መንጎቱ ክትበፅሖ ትደልን ሎምን እንታይ ዘሎ ይብሉ ፍርሂ ዘሎ ፍርሂ እቲ ዝርአን ዘይርአን ፍርሂ ንሱ እዩ ካብቲ ክንበፅሖ ንደሊ ጋሪድና ዘሎ ኣብ ኩሉ ኩነታት ናይ ህይወት ኣብነት ኣብ ፍቕሪ ሓንቲ ጓል ትፈትዋ ኣለኻ ወይ ሓደ ወዲ ትፈትውዮ ኣለክ ከድካ ንኸይትሓታ ወይ ከድኪ ንኸይትሓትዮ እንታይ ዓጊትክ ዘሎ ፍርሂ ስራሕ ኣሎ ክትበፅሖ ትደሊ ክትገብሮ ትደሊ ናብኡ ንኸይትብገስ ዓጊትካ ዘሎ ፍርሂ ስለዚ ኣብ ብዙሕ ነገራት ፍርሂ ኣብ መንጎኻን ኣብ መንጎቱ ክትኮነ ትደልን ጠጠው ኢሉ ዘሎ ዓብ ጎቦ እዩ ዘይረአ ጎቦ ስለዚ እዚ ፍርሂ እዚ ድማ መብዛሕትኡ ግዜ ካብ ዘይፍልጠት እዩ ዝመፅእ ክንሪኦ ኢና መወዳእታ ነጥቢ እንታይ ክንገብር ከም ዘለና ነዚ ፍርሂ እዚ ንምስጋር ስለዚ ዝፈርህ ሰብ ኩሉ ግዜ ኣብ እስር ቤት ከም ዝነብር ዘሎ ወሰድዎ እቲ ትብዓት ዘለዎ ሰብ ግን ፍርሂ ዘይብሉ ይኮነን ንፍርሂ ናቱ ገጢሙ ዝስዕሮ ጥራይ እዩ እዚኣ ክንፈልጠልና decide that you want it more than you're afraid of it ይብለና ቢሊ ኮስቢ እንታይ ብለና ኣሎ ቢል ኮስቢ እንታይ ብለና ኣሎ ኣብ መንጎቲ ፍርህኻን ኣብ መንጎቲ ክትረኽቦ ትኽእልን ኣወዳድሮ እሞ ንሓደ ነገር ንኣብነት ሕማቕ ኣብነት ክበኩም እየ ግን ፕራክቲካልካ ተግባራዊ ኣብነት እዩ ኣብ ሊብያ ኮንካ ንኤውሮጳ ክትመፅእ ከለኻ ኣብ መንጎቲ ሕልምኻ ክትበፅሖ ትደልን ኣብ መንጎቲ ዘለኻ እንታይ ኣሎ ግጅፍ ባሕሪ ኣሎ ዓብ ሪስክ ዘለዎ ስለዚ ሓደ እዚ ከም ኣብነት ክበይ ደልኒ ግን ኣብታ ቦታ እትያ ንክትውስን ውሳነ ኣሎ ብዙሓት ምሳና ነይሮም እዚያ ውሳነ እዚያ ኣነ ንዓደይ ክምለስ እየ ዝበሉ ኢትዮጵያውያን ብዙሓት ነይሮም ሳና ዝክሮም ኣብዚ ሳያቱን ኢሎም ዝተመለሱ ሕማቃት እዮም ይብለኩም የሎም ውሳነ እዩ ዝብል ገሊኦም ካብኡ ኮፍ ይብሉ እቶም ገሊና ከዓ እዚኣ ኣላ ኣብዛ ዓብ ሪስክ ኣሎ ኪኑን ተሓሊፍና ግን ሕልምታትና ክነተግብር ንኽእል ኢና ኢልና ተበጊስና ማለት እዩ ኣምላኽ ፈቒድዎ ፅቡቅ ዕድል ጌርና ሰጊርና ውሳነ ግን ኣገዳሲ ነይሩ እቲ ዘፍርሃና ሓይሊ ነይሩ እዩ ኪኑ ግን እቲ ንደልዮ ፅቡቅ ነገር ስለ ዝሓየለ ነቲ ዘፍርሃና ፀኺትና ናብቲ ዝሓየለ ከይድና ኣምላኽ ኢልዎ ድማ ተዓዊትና ማለት እዩ ኣብ ሂወት ድማ ከምኡ እዩ ዘፍርሃካ ነገር ኣሎ ኪኖቱ ዘፍርሃካ ሓይሊ እቲ ትደልዮ ምስ ዝብርትዕ ግን ትኸዶ ከምኡ ድማ ክንከውን ይፅውዕ ማለት እዩ number 4 overloaded and overthinking እንታይ ክንርኢ ኢና ካልእ እንታይ ኣሎ ልዕሊ ዓቕምኻ ሓበሬታ ምስ ዝህልወካ ብዙሕ ሓበሬታታት ብሓበሬታ ምስ ትናወፅ ሓበሬታ ምስ በፅሓካ ኦቨርቲንክን ክትገብር ንሓደ ነገር ብዓሰርተ መንገዲ ክትሪኦ ትጅምር ማለት እዩ ውሳነ ድማ ትውስን ኣይትኽእልኒ ኢኻ just as a deer freezes in the headlights of a car sometimes we can feel paralyzed when we are faced with too many options ኣብ ሓደ ኣብ ሱፐርማርኬት እተው መዓት ኣዝቤዛ ኣሎ እንታይ ከም ትገዝእ ይጠፋካ ምርጫታት ምስ ዝበዝሑ ልክዕ ምርጫታት ከም ዘይብልካ ኢኻ ትኸው ምክንያቱ ካብ ኣዝዮም ብዙሓት ምርጫታት ንክትውስን ኣዝዩ ከቢድ ስለ ዝኾነ ንሰብ 3-4 ተይብካዮ በቆ ኣቢሉ ተድልዮ ይመርፅ 10 ምርጫት ተይብካዮ ኣብ ክውዕል ይኽእል እዩ it's very hard ካብ ብዙሕ ሓበሬታን ካብ ብዙሕ ምርጫታትን ዘድልየካ ንክትፈልጥ ማለት እዩ so weird okay wouldn't it be ብዙሕ ምርጫ ከልወካ ፅቡቅ ኮይኑ ይስምዓና ብዙሕ ግዜ ምክንያቱ ካብ ብዙሕ ክትመርፅ no ብዙሕ ምርጫ እቲ ዝኸፈ ነገር እዩ ከምዚ ንሓደ ሰብ ክነግረኩም ኣብ ግዜና ዝነበረ ኣብነት እዩ ዝውን ሓደ ሰብ ንዓጥልያን ፊሽ ከይገበረ ይኣቱ ተዲኹምኒ ኣብ ሙሳቱ ናበይ ክኸይድ እዩ ጭንቀት እዩ ዝመውት መብዛሕትኦም ከምዚ ዓይነት ዕድል ዘጋጥሞም ሰባት ድሓር እውን ሽግር የጋጥሞም እዩ ምክንያቱ ኖርዌይ ዶ ክኸይድ ስዊድን ዶ ክኸይድ ኣሜሪካ ዶ ክኸይድ ዓዲ እንግሊዝ ዶ ክኸይድ all other options ስዊትዘርላንድ ዶ ክኸይድ ሆላንድ ዶ ክኸይድ all options ኣለዎ ናብ ሓደ ሃገር ምስ ወሰነቶም ካልኦት ኩሎም ኩሉ ይኮኑን እንታይ ይኸውን ሰብ እዚ ብጣዕሚ ድሽርሸር
مسوس سنة خاطر حر أبزك خير نيرنا أبزك خير نيرنا يبل بنجارو حادث قال مسحقاتمو كل تمرج عنتلو يخيد تعساوني يبل نسبح نقول مغنياتو سنة رامرجو he is there إزياء أبيوت أجد أستيا مرج عم زبز حكم تصبق كي مسلك محل جنياي so being faced with too many options or factors that will affect our overall decision can cause us to shut down. Sometimes we don't know what we want because we feel flooded with ኣብዚ ግዜ እዚ ድማ ብሓበሬታን ብምርጫታትን ኣዚና ኣብዚ ምዕቡል ዓለም ብዙሕ ስለ ዘለና ንውሳኔና ዝቕይዶ ውንስ እዩ if you struggle with this try to take a step back and only focus on 2 or 3 factors at a time if necessary you can even write ስለዚ ኩሉ ግዜ ሚሊዮን ምርጫት ተዋሂብካ 10 ምርጫት ተዋሂብካ ኣው ሕዶ ክልተ ሰለስተ ውሰድ ካብዚኣቶም ኣይናይ ሕሸኒ go with one ካብ ምርጫታት ዓመት ክልተ ዓመት ትወስድ ተበገስ تزحسك حسكا تبقس كنبل ندل مالتي number 5 how to deal with these problems زي موسان تقاميو بخمي كنقط منخل كنرينا حج number 1 be knowledgeable حدا كابتن خينو وسن زعقتنا اخول فلتتن حبريتان سلا زي بلنايو so get knowledge فلتت حز نخت وسن دما زبالت عبد الله When you do your research and know the details of an important decision, you will be able to ward off indecisive thoughts. ስለዚ እንድሕሪ ናብቲ ክትከዶ ትደሊ ዘለካ እኹል ፍልጠትን ተመክሮን መንገድን ዘረኺብካ ንኽትውስን ዝበለፅ ዕድል ኣለካ ዝበዝሐ ግዜ ንኸይንውስን ዝዓግተና እኹል ሓበሬታን ፍልጠትን ሓበሬታ ብዙሕ ክህሉ ክእል እዩ ናብቲ ትኸዶ ዝሕግዘካ ብቁዕ ሓበሬታ እንተዘይብልካ ግን ኣይትኸይድን ኢኻ ምክንያቱ ትጋገ ዘለካ ትወድቕ ዘለካ ስለ ዝመስለካ ብርግፅ እውን እኹል ሓበሬታን ፍልጠትን እንተዘይብልካ ንኽትወድቕ ዝለዓለ ዕድል ኣለካ ማለት እዩ ካልእቲ ነጥቢ build self confidence ኣብ ነፍስኻ ምትእምማን ህነጥ ምትእምማን ኣብ ሓደ መዓልቲ ዝመፅእ ኣይኮነን የግዳስ ንኣሽቱ ነገራት መዓልታዊ ብንገብሮም ጥራይ ዘይኮነስ ከም ንገብር ዘለና ብምስትውዓል ድማ ሓደ ነገር ንፈልጥ ከም ዘለና ፍልጠትና ድማ ከም ንፈልጥ ዘለና ነፍስና እንተነጊርናዮ ንዑ ነቲ ንፈልጦ ዘለና ድማ ከንሰማቕሮ ተጀሚርና ርእሰ ምትእምማንና እናዓበየ ይኸይድ ስለዚ mastery brings confidence ኣብ ሓደ ዓውዲ ኣብቲ ንስኻ ዘረባ ድዩ ኮሜዲ ድዩ ደርፊ ድዩ I don't know whatever it is ኣብ ገለ ነገር ምኽሻን ዲ ገለ ኣብቲ ትኽእሎ ኮንፊደንስ ኣለካ እዩ ስለዚ ምልከትን ፍልጠትን ኮንፊደንስ ይባካ መዓልታዊ ትክሰርሖ ዝግባእካ ድማ እዩ ቪድዮ ክጅምር ከለኹ ኣነ ከምዚ ኢለ ይዛረባ ይነበርኩን ብዙሕ ቪድዮ ክገብር ምስ ጀመርኩ ድማ እቲ ተመክሮ ናተይ እናዓበየ ስለ ዝኸደ I can communicate my content ነቲ ኣነ ክብሎ ዝደሊ ብንጹር ክንዛረብ ከይፈራህኩ ከይተሰከፍኩ ንኽዛረብ እናተመኮርኩ መፅየ ማለት እዩ ስለዚ ንሓደ ነገር ተደጋጊምካዮ ብቅዓትካ እናበለፅ እናዓበየ እዩ ዝመፅእ ማለት እዩ so don't second guess yourself when you trust your judgment decision making is easier ስለዚ ኣብ ነፍስኻ ክትኣመን ተጀሚርካ ንኽትውስን ዝቐለለ እዩ be yourself ከም ድማ ንነፍስኻ ምሰል እንታይ ማለት እዩ while constructive criticism and advice are great you shouldn't base your decisions on what other people think you should do or what you want to do ስለዚ ዋላ እኳ ምኽርን ነቐፌታን ናይ ሰባት ኣገዳሲ ተኾነ ኩሉ ግዜ ኣብኡ ግን ክትምርኮስ የብልካ ንስኻ ንነፍስኻ ክትኣምና ክትክእል ኣለካ ምኽሪ ከይወሰድካ ነቐፌታ ከይወሰድካ ንዓኻ ዝመስለካ ክትገብር ክትክእል ኣለካ ስለዚ እቲ ዝበለፀ ኣብ ነፍስኻ ምትእማን ኣገዳሲ እዩ ከምኡ ድማ simplify ህይወት ከባድ እያ complicated ዝኾኑ ወይ ከዓ ጥንግንግ ዝበሉ ነገራት ኣለዋ ንኽትውስን ኩሉ ግዜ ከተቕልሎ ክትክእል ኣለካ ምርጫታትካ ከተውሕዶም ክትክእል ኣለካ ምክንያቱ ከም ዝበልናዮ 20 ምርጫት ኣለካ ከቢድ እዩ 2-3 ምርጫት ኣለካ you can move ምክንያቱ ን2-3 መሚኻ ንኽትከይድ ስለትኽእል so try to simplify your life ንህይወትና ነቃልሎ ናይ መወዳእታ ድማ let go life is often unpredictable so don't stress ህይወት ክንምንታይ ፅዒርካ መደምደምታ ኩሉ ናታ ገምጊምካ ክትፈልጦ ይትኽእል ኒኻ ስለዚ ህይወት ሓደ ዘይፍለጥ ነገር ምዃኑ ስለንፈልጥ ፅባሕ ክመውት ንኽእል ኢና so be it ከውን ከጋጥም ስለ ዝኽእል ንሕና ከምኡ ከም ዝኾነ ፈሊጥና ኣመና ሓደ ንፁር ነገር ክሳብ ንረክብ ኣይንፀበየ በቲ ዘለና ዝኣክል መፅናዕቲ ጌርና ሙቭ ክንገብር ክንክእል ኣለና ስለዚ እዚአን ድማ ተን ምኽርየን ወሰንትን ምዃን ኩሉ ግዜ ዝኣኽለካ ሓበሬታን ፍልጠት ምስ ወሰድካ ኩሉ ክሳብ ዝመለሰካ ይፀበየ ኣድላይ ፍልጠት ምስ ሓዝካ go there ከምኡ ድማ እንታይ ኢኻ ክኸስር ዝኽእልካ ክትብላ ኣለካ ሓደ ግዜ እኮ ንኸይንውስን ዝዓግተና what is my ነቲ ውሳነ ምስ ወሰድኩ እንታይ ክሳራ ከጋጥመኒ ዝኽእል sometimes እቲ ክሳራ ቀሊል እዩ
سلازي كمو مزخون أنا انتهي زبل حدا نجر قبرت ذلي اتزخفك أو خمس زخل انتهي قدم نشتي كله خذ حسب زنبركو نحن تقال فتيك حتى اتزخبر مل سنتاي ناتا نو يكتب لك كات لك كاي صغلنيا ايدا لي كان يكتب لك كم دما ايدا لي كني يخبل لك صغ ذاتس ات ازي ام خانا انت فليتك مفكت قبر كلالك اب حدا منقد تخيد لك تزخبر انتاي جنزب دي خاط كسر كندي يخسر كندزي فاين زي خسير يخيد خلي كم زين دحري كتقلل لك ات ديسيشن نتوي فاكتورز زعقتك زلو دحريو نختوسن يحجزك تزا نحن فيديو قال لك كابتن عقد استيا تحريت تحرسب كي نتصرف منتان كنوسنا لنا نحن دما كتحجزنا انت فتيخما لايك هبوا ناب حاوخما حفتهم شير قبروا برقس كتاخما متخيليا كم وترو ناتكم حساب ناتكم ريتو اب كومنت سكشن كتصبيك مين نابلكو نايلو فيديو نايلو مارستي ابزغن ودينا اب حتى يرجزي بخال ارس حساب نرخب تحانكم بلكم سسنايو تشاو